ገዛ ርእስኻ ምፍላጥ ሰላም ብሉጻት ሰናይ ቀኒኹም ትኮኑ ተስፋ ይገብር ምሳኹም ዘለኹ ሳይሞን እዩ ናይ ጥንቲ ግሪኻዊ ፊሎዞፍ አሪስቶትል ሓደ ግዜ ንገዛ ርእስኻ ምፍላጥ መጀመርታ ናይ ዕቤት ምዃኑ ተዛሪቡ ነይሩ ግን ክንደይ ካባናይና ግዜ ወሲድና ነቶም ዓሞቕቲ ሓሳባትናን ስምዒታትናን ዝሓለፉ ተሞክሮታትናን ሪፍሌክት ንገብሮም ከም ሰብ መን ምዃንና ሓደ ንጽር ዝበለ ስእሊ ንምርካብ ሎሚ ግዜ ዓለም ኣዝያ ስለ ትሕንበብ ዘላ ሓደ ግዜ ስወረግ ኣዕሚቑና ክንስተንፍስውን ግዜ ዘይብልና ኮይኑ ይስማዓና ናይ ህይወት ነጽበራቕ ክንገብር ከሞ ካብኡ ብዝገደደ ዘይሕሰብ እዩ ብዛዕባ ገዛ ርእስኻ ብዙሕ ምፍላጥ ብሓፈሻ ንስኻ ከም ሰብ መን ምዃንካ ምፍላጥ ግን ናይ መዓልታዊ ህይወትካ ውሳነታት ኣቃሊሉ ምስ ውሽጥኻ ዘለካ ግጭት ክትፈትሕን ምስ ካልኦት ዘለካ ዝምድና ካብኡ ብዝበለጸ ምስ ገዛ ርእስኻ ዘለካ ዝምድና ከም መሓይሽ እዩ ሎሚ ገለ ካብቶም ኣገደስቲ ነጥብታት ብዛዕባ ገዛ ርእስኻ ክትፈልጦም ዘለካ ክንዕዘብ ኢና ክሳብ መወዳእታ ምሳይ ጽንሑ ክትሕጎስ ዝገብሩኻ ነገራት እንታይ እዮም ሓደ ካብቶም ዝበለጹ ንገዛ ርእስኻ ክትህባት ትኽእል ህያባት እንታይ ከም ዘሐጉሰካ ኣለሊኻ ምፍላጥ እዩ ምናልባት ነዚ ነገር እዚ ግዜ ወሲድካ ሓሲብካሉ ዘይትፈልጥ ክትከውን ትኽእል ኢኻ ከምዛ ዓይነት ሕቶ ምሕታት ንገዛእ ነፍስኻ ተጽዕኖ ክኸውን ይኽእል እዩ ብተመስጦ ትገብሮም ነገራት ግዜኻ ምስ መን ከተሕልፍ እንከለኻ ጽቡቕ ይስማዓካ ብሓቂ ኣነጺርካ ምፍላጥ ኣገዳሲ እዩ ኣብ ትገብሮም ነገራት ትርጉም ንምርካብን ንኣካላውን ኣእምሮውን ጥዕናኻ ኣብ ምክንኻንን ይሕግዝ እዩ ወላ ካብቶም መዓልታዊ ትገብሮም ንኣሽ ነገራት ሓጎስ ምርካብ ብሉጽነት ናይ ህይወትካ ማለት ኳሊቲ ናይ ህይወትካ ንምምሕያሽ ዓቢ ኣስተዋጽኦ ክገብር ይኽእል እዩ ኣዮኖት ነገራት ቀዳምነት ክትህቦም ከም ዘለካ ኣንፈት ክሕብረካውን ይኽእል እዩ መሰረታውያን መርገጺታትካ እንታይ ይመስሉ መሰረታውያን መርገጺታት እቶም ዋጋ ሂብካ ቀዳምነት እትህቦም ነገራት እዮም እንታይ ተቐድም ቅንዕና ዶ ወላ ስምዒታዊ ምዃን ካባበርቲዕኻ ምጽዓርን ብዙሕ ተውቦን ቀረባትን ምህላውከ ትግሃድ ዶ ወላስ እሙን ምዃን ካልኦት ንሓደሽ ነገራት ዝተኸፍቱ ክኾኑ ዲኻ ትመርጽ ወላስ ባህላውያን ኣብ መንጎ ማሕበራዊ ድሌትን ውልቃዊ ድሌትን ከ ሓርነት ወላስ እሙን ምዃን ኣዮኖት ሓሳባት ኣብ ሊጾም የገድስኻ ወይ ኣዮኖት መርገጽታት ኢኻ ኣብዚሕኻ ዋጋ ትህቦም ምፍላጥ ኣገዳሲ ነገር እዩ ንስኻ ከም ሰብ መን ምዃንካ ንምርዳእ ጥራይ ዘይኮነስ ካብ ዝምድናታትካ ምስ ሰባት እንታይ ከም ትደሊ ንምፍላጥ እውን ይሕግዘካ እዩ መሰረታውያን መርገጺታትካ እቶም ኣቑምካ ክትሕዞም ትደሊ ሓሳባት ኮይኖም ንህይወትካ ትርጉምን ኣንፈትን ይህቦ ብፍላይ ከቢድ ውሳኔ ክትውስነሉ ኣብ ዘድልየካ ግዜ ኣብ ትጭነቐሉ ንጭንቀት ቤናይ ኣገባቢኻ ትምልስ ኣብ ትሕቲ ጸቕጢ ርጉእ ዲኻ ወላስ ትፈርሕን ትርበሽን ኢኻ መብዛሕትኡ ግዜ ንዘይምስማዕ ትገጥሞ ዲኻ ወላስ ተሃድም ኣብ ትሕቲ ረባሺ ኩነታት ኣካይዳኻ ምርዳእ ኣብ ከቢድን ፈታንን ግዜ ንኽትዕወት ሓጋዚ እዩ ንጭንቀት ብዘይ ጥዑይ መንገዲ ምምላስ ከም ኩሎም ጸገማትካ ኣብ ክንዲ ምፍትሖም ከም ዘይናትካ ምርኣይ ወይ ግዜ ክሳብ ዝውዳእ ንድሕሪት ምስሓብ ኣብ ዘይውፅኢታውያን ባህርታት ኣሲሩ ዕላማታትካ ካብ ምብጻሕ ክዕንቅጸካ እዩ ኣብ ኣጨነቕቲ ኣጋጣሚታት እንታይ ዓይነት ባህርያት ከም ተርኢ ምፍላጥ ስምዒታትካ ኣብ ሊጽካ ክትቆጻጸር ክሕግዘካ እዩ ድሌታትካ እንታይ ይመስሉ ኣተኩረኻ እትህቦም ነገራት እንታይ እዮም ተመስጦኻ ዘበራብር ነገር እንታይ እዩ ኣብ ትርፊ ግዜኻ ትገብሮም ነገራት እንታይ እዮም ኩሎም ብተፈጥሮ ኣቓልብኻ ዝስሕቡ ንኽትበጽሖም ወይ ክህልውኻ ዘተባብዑ ወይ ብዛዕቦም ክትፈልጥ ትደሊ ነገራት ከም ድሌታትካ ወይ ተገዳስነት ትህቦም ነገራት ክሕሰቡ ይኽእሉ እዮም እዚ ኣብ ገለ ነገር ብምሉእ ኣተኩረኻ ናይ ምትኳር ድሌት ንህይወትካ ሕብርታት ክውስኸሉ ጥራይ ዘይኮነስ ብዛዕባ ዘለውኻ ዓሞቕቲ ድሌታት እውን ገለ ኣንፈት ክህበካ እዩ ንኣብነት ኣብ ካልኦት ምሕጋዝን ምትብባዕን ተገዳስነት ተደኣለካ ኮይኑ ምናልባት ናይ ዝምድናታት ምፍጣርን ናይ ኣበርክቶ ምግባር ስምዒትን ከም ዘለካ ዘርኢ ክኸውን ይኽእል እዩ ናይ በዳህቲ ዓይነታት ስፖርት ደጋፊ ተደኣ ኮንካ ናይ ጥርዚ ኣካላዊ ብቕዓት ውሽጣዊ ድሌት ክህልወካ ይኽእል እዩ እወ እዞም ካብቶም ደስ ዝብሉኻ ንጥፈታት ብምግባር ትረኽቦም ስምዒታት ካብ ዝተፈላለዩ ንጥፈታት ክትረኽቦም ትኽእል ኢኻ እዚ ምትዕጻፍ ናይዞም ንጥፈታትካ እዩ ንዓኻ ብቐሊሉ ሓጎስ ክትረክብ ዝገብረካ ኣካላዊ ጥዕናኻ ኣካላትካ ክትከናኸን ተጀሚርካ ንገዛ ርእስኻ ብቐሊሉ ስትረስ ማኔጅ ክትገብርን ኣንጻር ጸቕጥን ኣጨናቕ ነገራትን ክትከላኸል ኢኻ ትሕግዛ ዘለኻ ስለዚ ኣብ ከመይ ዝበለ ጥዕናዊ ደረጃ ከም ዘለኻ ምፍላጥ ጥዕናዊ ጸገማት ናብ ዝኸፍአ መልክዖም ከይተሰጋገሩ እንከለዉ ክትፈትሖም ክሕግዘካ እዩ
ንኣብነት ዘይተሓከመ ምዝንባል ናይ ሆርሞናት ናብ ዲፕሬሽን ከምርሕ ይኽእል እዩ ናይ ባህርያትካ ዓይነት ከ እንታይ ይመስል ኢንትሮቨርት ዲኻ ወላስ ኤክስትሮቨርት ባህርያትካ ኣለሊኻ ምፍላጥ መን ምዃንካን ስለምንታይ ከምዚ ከም ዝኾንካን ዕሙቕ ዝበለ ኣፍልጦ ክህበካ እዩ ሓያል ጎንኻ እንታይ እዩ ብኣግኡ ሓያል ጎንኻ ምስ ትፈልጥ ብኣግኡ ነዞም ክእለታት ከተዕብዮምን ሙሉእ ዓቕምኻ ክትበፅሖን ኢኻ ኣብ ምንታይ ኢኻ ንፉዕ ኣብ ምድላው ምግቢ ኣብ ምስዕሳዕ ብሉፅ ዝኾነ ናይ ምድራፍ ድምፂ ድዩ ዘለካ ወላስ ናይ መፅሓፍ ተውህቦ ሕልኽላኽ ክድሆታት ምፍታሕ ድዩ ደስ ዝብለካ ወላስ ምምዳርን ምክታዕን ኣብ ቅድሚ ሰባት ኢኻ ትፈቱ ምስ ሰባት ምዕያይ ዲኻ ትፈቱ ወላስ ብተፈጥሮ ሓያል መራሒ ኢኻ ተውህቦ ዘለዎ ስፖርታዊ እቲ ሓቂ ግን እዚ እዩ ንገዛ ርእስኻ ኣብ ግብሪ ከይፈተንካያ ክትፈልጥ ኣይትኽእልን ኢኻ ድኹማት ጎንኻ ኸ ልክዕ ከምቲ ሓያል ጎንኻ ኣብ ምንታይ ምዃኑ ምልላይ ኣገዳሲ ዝኾነ ናትካ ድኹም ጎንን ድኹማት ኣተሓሳስባን ኣብ ምንታይ ምዃኖም ምፍላጥ እውን ኣገዳሲ እዩ ወላ እኳ ሙሉእ ሰብ ከምዘየለ ኩላትና ንፈልጡ እንተኾንና ድኹማት ጎንታትና ኣለኒና ክንቅበል ግን መብዛሕትኡ ግዜ ፀገም ኣለና እቶም ክትገብሮምን ክትርድኦምን ዘሸጉርኻ ነገራት እንታይን ስለምንታይ ምፍላጥ ግን እቶም ንድሕሪት ዝጎትኻ ነገራት ክትርዳእ ክሕግዘካ እዩ ኣብ ገለ ንምግባሩ ብዙሕ ደስ ዘይብለካ ነገር ንገዛ ርእስኻ ትደፍኣ እንተደኣሃሊኻ ወይ ምስ ድሌታትካን ክእለታትካን ዘይከይድ ሞያ እንተለካ ክትፈልጥ ይሕግዝ ድኹማት ጎንታትካ ኣለሊኻ ድሕሪ ምፍላጥካ ማራ ዘኽፍኡ እንተደኣ ኮይኖም ወይ ከተመሓይሾም ትፍትን ወይ ተቐቢልካ መፍትሒ ትረኽበሎም እቲ ዝበለፀ ግን ኩሉ ግዜ ኣብ ሓያል ጎንኻ ምስራሕ ምዃኑ ዘክር እቲ ዝበለፀ ንስኻ እንታይ ይመስል እቲ ኩሉ ግዜ ኣብ ሓንጎልካ ክትዕቅቦ ዘለካ ነገር ኣብ መጻኢ መን ክትከውን ከም ትደልዩ ማለት እቲ ዝሓሸ ንስኻ መርኣያናትካ በዓል መን እዮም ስለምንታይ እንታይ እዩ ካብኣቶም ተድንቆ ነገር ኣብ ገዛ ርእስኻ ከተዕብዮ ትደሊ ነገር እንታይ ኣሎ እዚ ንትን ተግባራተይ ብዛዕባይ እንታይ እዮም ዝብሉ ኢልካ ንገዛ ርእስኻ ደጋጊምካ ምሕታት ናብቲ ዝቕፅል ዝዓበየ መረዳእታ ክወስደካ እዩ ንሱ ድማ እዞም ነገራት እዚኦም ናብቲ ክኾኖ ዝደሊ ዓይነት ሰብ የቕርቡኒ ኣለዉ ዶ ዝብል እዩ ናብቶም ዓሞቕቲ መርገፂታትካ ተመስጦታትካን ዕላማታትካን ክትጸንዕ ይሕግዘካ ስለዚ ሕቶ ንዓኻ ማዕረ ክንደይ ኢኻ ንገዛ ርእስኻ ትፈልጣ እዛ ቪድዮ መርገፂታትካ ወይ ናይ ብሓቂ ዘሐጉስኻ ነገራት ክትፈልጥ ቁሩብ ሓጊዛትካ ዶ ሓያላትን ድኹማትን ጎንታትካ ትፈልጦም ዲኻ ከም ሰብ እንታይ ዓይነት ባህርያት ኣለካ ነፍሲ ኣፍልጦ ንርእሰ ተኣማንነትን ገዛ ርእስኻ ምፍቃርን ባይታ ኸንጽፍ ይኽእል እዩ እዛ ቪድዮ ሓጋዚት ኮይና እንተረኺብኩማ ናብ ካልኦት ክትበጽሕ ላይክ ግበሩዋ ንብሉጽ ትሕሶታት ሳብስክራይብ ምግባር ኣይንርሳዕ Thank you for watching and see you next time